سلام تعنا هبلنا فتوات بيت سبق ستيفي علتاو زينا حزنا لكم قريبنا لنام ني چانالنا حدش تزخونكم سابسكرايب نمدباتنا دما شيرن لايكن بمقبار بيت سبق تكونوا بخبرن عدم فلماك اندغندنت بتات زينا زعلات أمريكا بهوحات استودب بيت مخرن كللاو منقستن كم زي تقبل بمقلاص شمت ايت أمانويل أسفا نابزنا برو مليساس ديغالام It's the first time I've been to Tigray in about a year. Glad to come back. ناب تግራይ ድሕር ብዙሕ ግዜ እየ ተመሊሰ መጽእ ዘለኹም እቲ ብሕብረት ኣፍሪካ ዝግበር ዘሎ ጻዕርታት መዕለብ ክረክብ ክንሕግዝ ኢና ብፍላይ ምስቲ ዝረአ ዘሎ ሓደጋ ድርቂ ሕብረተሰብ ሓገዝ ክረክብ ክንሰርሕ ኢና እዚ ድማ ልዑል ትኹረት ተባሂብሉ ማሕበረሰብ እዚ ክልል ኣድላይ ሓገዛትን ፍታሕን ክረክብ ጻዕሪ ክግበር እዩ To be very serious about moving ahead with a solution that addresses the needs of the people of this region, the people of the country. ኩነታት ኢትዮጵያን ኤርትራን ናብ ዝለዓለ ጠርዚ ኣብ ዝበጽሕሉ እዋን ኤርትራ ንኢትዮጵያ ብሓሙሽተ ቀንዲ ዋኒናት ከሲሳታም ውድብ ናጽነት ትግራይ ብዛዕባ ማትሪክ ፈተናን ጉዳይ ምዕራብ ትግራይ ናገዳሲ መጠንቀቕታ ኣመሓላሊፉም ትግራይ ዘይተሓወሰትሉ ንሓደ ወርሒ ዝጸንሕ ሃገራዊ ዘተ ኢትዮጵያን ዝርዝር ትሕዝጡ እናባኹም ክነብሊና ክሳብ መወዳእታ መደብና ምሳና ጸኒሕኩም ዝርዝሩ ክትከታተሉ ብኽብሪ እንዳዓደምና ሕዚ ናብ ዝርዝሩ ክንሓልፍ ኣሜሪካ ብህወሓት ዝተወደበ ቤት ምኽርን ክልላዊ መንግስትን ከም ዘይትቕበል ብምግላጽ ሽመት ኣይተ ኣማኑኤል ኣሰፋ ናብ ዝነበሮ መሊሳ ኣጽዲቓላ አምባሳደር ኤርቪን ማሲንጋ ኣብ መቐለ ዘካየድ ውዕደት ምስ ዶክተር ደብረጽዮን ገብረ ሚካኤል ከም ዘይራኸቡ ብምግላጽ ነቲ ብህወሓት ዝተካየደ ዕልዋ መንግስቲ ከም ዘይቕበልዎውን ገሊጾም እዮም እዚ ቅዋም ናይ ሃገሮምን መንግስቶምን ከም ዝኾነ ዝገለጹ አምባሳደር ማሲንጋ ኣብ ክንዲ ምስቶም ትግራይ ይመርሑ ከም ዘለው ዝገልጹ ዶክተር ደብረጽዮን ገብረ ሚካኤል ምስ ምኽትሎም ንምርኻብ ዝወሰኑሉ ቀንዲ ምኽንያት ነቲ ዝነበረ ግዝያው መምሕዳር ኣፍሪሱ ንዝመጽ ሓዱሽ ኣወዳድባ ከም ዘይቕበልዎ ገሊጾም እዮም ኣይተ ኣማኑኤል ሎሚ ምስ አምባሳደር ኤርቪን ማሲንጋ ዝተራኸብሉ ምኽንያት ምኽትል ርእሰ መምሕዳር ትግራይ ወይ እውን ሓላፊ ቢሮ ፍትሒ ትግራይ ብምዃኖም ዘይኮነስ ምኽትል ፕሬዝደንት እቲ ዝፈረሰ ግዝያው መምሕዳር ብምንባሮም እዩ ኣሜሪካ ነቲ ብሰላማዊ መንገዲ ዝተፈንቀለ ግዝያው መምሕዳር ትግራይ ጥራይ ኣፍልጦ ከም ትህብ ንምግላጽ ከም ዝኾነ እውን ተገሊጹ ምስ ምኽትል ፕሬዝደንት ኣይተ ኣማኑኤል ኣሰፋ ዝተገብረ ዘተ ህወሓት ንወዲ ወረደ ምስቲ አምባሳደር ከይራኸብ ብምኽልካሉ ምኽንያት አምባሳደር ማሲንጋ ምስ ምኽትል ጀነራል ታደሰ ወረደ ዝነበረ ሕጂ ድማ ምኽትል ፕሬዝደንት መንግስቲ ትግራይ ኮይኑ ዘገልግል ዘሎ ኣይተ ኣማኑኤል ኣሰፋ ተራኺቡ ክዝትኽኢሉ እዩ ኣብ መንጎ አምባሳደር ማሲንጋን ኣይተ ኣማኑኤል ኣሰፋ ዝተገብረ ዘተ ኣብዞም ስዕቡ ዛዕባታት ዘተኮረ ነይሩ ቀዳማይ ወጥሪ ምህዳእ ኣብ መንጎ ዝተፈላለዩ ሓይልታት ዘሎ ምስሕሓብ ብዲፕሎማስያዊ መንገዲ ጥራይ ክፍታሕ ከም ዝግባእ ዘትዮም እዮም ካልኣይ ሰላማዊ ዘተ ንምጅማር ንኹሎም ጸገማት ንምፍታሕ ዘኽእል ሓዱሽ ናይ ሰላም በር ንምኽፋት ዘተባብዕ ሓዋህው ምፍጣር እውን ሓደ ዓብይ ኣጀንዳ እዩ ሳልሳይ ቁርጸኝነት መንግስቲ ትግራይ ምኽትል ፕሬዝደንት መንግስቲ ትግራይ ኣይተ ኣማኑኤል ኣሰፋ ብወገኖም ኩሎም ጸገማት ብሰላማዊ መንገዲ ጥራይ ንምፍታሕ ሙሉእ ቁርጸኝነትን ድልውነትን ከም ዘለዎም ንአምባሳደር ማሲንጋ ኣረጋጊጾምሎም እዮም እውን ሪኦም ኣብ ትግራይ ምስ ዘሎ ጸገም ድርቂ እንተተወሲኽዎ ዝህልዎ ሳዕብየን ፍሉጥ ስለ ዝኾነ እዚ ብኣካል ንምዕዛብ እዩ ለዘብዚ ምሳና ተራኺቦምሎም ዝተፈላለዩ ኣካላት እውን ክራኸቡ እዮም ናብ ተፈናቀልቲ ዘለዎ እውን ንእሽተይ ዕዳት ክገብሩ እዮም ስለዚ ተቐዳመይቲ ነገር እዚኣ እያ ካልአይቲ ግን ናብ ዝርርብ ናብ ሰላም ንምእታው በር ንምኽፋት እውን ይመስል ከም ዝፍለጥ ናይ ፕሪቶሪያ ስምምዕነት ኣብ ከይዲ ነይሩ እዩ ግን ዘጋጠሞ ጸገማት ንፈልጦ ኢና ካብኡ ስዒቡ እውን ሕዚ ዘሎ ወጥሪ ይፍለጥ እዩ ስለዚ እቲ ወጥሪ ብምህዳእ ናብ ሰላማዊ መንገዲ ዕድል እንተሃልዩ ፈተነታት ንምግባር እውን እዩ ስለዚ ብወገና ቅድሚ ናብ ዝኹነታት እዚ ምዕራግ እውን ናብ ስምምዕነት ፕሪቶሪያ ኮይና ጸገማት ኣብ ትግራይ ዘለዎ ጸገማት ምስ ኢትዮጵያ ዘለዎ ጸገማት ኣብ ናይ ትግራይ ጠቕላላ ኣብ ትሕቲ ጸላእቲ ዝወደቐ ልኡላውነትና ዘይተመለሱ ተመዛበልቲ ጉዳይ ዝምልከት ናይ ሂማኒታርያን ጉዳይ ዝምልከት ኩሎም ጸገማት ብሰላማዊ መንገዲ ክፍትሑ ኣለዎም ኢልና ጻውዒትና ገበርና ጸኒሕና ኢና ግን መንግስቲ ኢትዮጵያ ተሓሲምዎ ኣብዚ ደረጃ እዚ ኢና ዘለና ስለዚ ቅድም ኢሎም ፕሬዝደንት ኦባሳንጆ መጽኦም ነይሮም
ተመሳሳሊ መልእኽቲ ናይብናዮም ግን ትሪእዎ ዘለኹም ኩነታት ዘጋጥም ዘሎ ፕሬዚደንት ኦባሳንጆ መንግስቲ ኢትዮጵያ ንሪኦ ዘለና ነገራት እዩ ብዙሕ ብድሕሪኡ ምዕባለታት የብሉን ሕዚ ኣምባሳደር ኣሜሪካ ከዓ መፅኦም ኣለዉ ስለዚ ብሰላም ንምፍታሕ እንታይ ቅርብነት ኣሎ ዝብል ሕቶ እዮም ኣቕሪቦም ዘለዉ ንሕና ኩሉ ፀገማት ብሰላም ንምፍታሕ ትማሊ እውን ሎሚ እውን ፅባሕ እውን ሬዲ ኢና ምክንያቱ ህዝቢ ትግራይ ፀገማት ብሰላማዊ መንገዲ ንምፍታሕ ምንም ነገር የድልዮን ሬዲ ኢና ቅሩባት ኢና ዝብል መልሲ ኢና ሂብናዮም ዘለና ስለዚ ነዚ ስዒቡ ኣብ ቀረባ ግዜ ክምለሱ እዮም ኣብ ውሽጢ ሰሙን ናብዚ ክምለሱ እዮም ስለዚ እቲ ዝርርብ ሕዝ ጀመርናዮ ዘርአናዮ ግሪን ላይት ክመስሎም ይኽእል ኢና ኣቶም ንሕና ናይ ሰላም ፃውዒት ኩሉ ግዜ ንገብሮ ነገር እዩ ግን ነዚ ሪኦም ከይዶም ኣለዉ ምስ ዝምልከቶም ኣካላት ተዘራሪቦም እንደገና ክምለሱ ከም ዝኾኑ ነጊሮምና ኣለዉ እቶም ኣምባሳደር ምስቲ ነበር ፕሬዝደንት ግዝያዊ መምሕዳር ትግራይ ክራኸቡ ዓብዪ ድሌት እኳ እንተነበሮም ህወሓት ንወዲ ወረደ ምስቲ ኣምባሳደር ከይራኸቡ ብምኽልካልን ዕንቅፋት ብምፍጣርን እቲ ዝተሓሰበ ርክብ ክሰልጥ ኣይከኣለን እቶም ኣምባሳደር ኣብ ትግራይ ዘሎ ፖለቲካዊ ወጥሪ ንምህዳእን ንሰላማዊ ዝርርብ በር ንምኽፋትን ዝዓለመ ስራሕ ንምስራሕ ናብ መቐለ ዕላዊ ዑደት ኣካይዶም እዮም እዚ ዑደት እዚ ኣብ ትግራይ ብሓፈሻ ድማ ኣብቲ ሃገር ዘሎ ምስሕሓብ ኣብ ዝተበኣሰሉ እዋን ዝተገብረ ኮይኑ ዓበይቲ ዲፕሎማስያዊ መልእኽትታት ዘመሓላለፈ እዩ ነይሩ ተባሂሉ እዚ በኣምባሳደር ኣሜሪካ ዝተገብረ ናይ መቐለ ዑደት ኣብ ትግራይ ንዘሎ ፖለቲካዊ ምንቅስቓስ ሓዱሽ መልክዕ ዝሃበን ኣሜሪካ ምስ መን ክትሰርሕ ከም እትደሊ ንጹር መልእኽቲ ዘመሓላለፈን ፍጻመ ኮይኑ ተመዝጊቡሎም እቲ ኣምባሳደር ብወረርቲ ሓይልታት ካብ መረበት ገዝኦም ተደፊኦም ኣብ ጎልጎል ሜዳ ዝተደርበዩ ተፈናቐልቲ ወገናት ኩነታቶም ብምዕዛብ ኣተባቢዑ እዩ ናብ ዝቕጽል ዜና እንትንሓልፍ ኩነታት ኢትዮጵያን ኤርትራን ናብ ዝለዓለ ጠርዚ ኣብ ዝበፅሐሉ እዋን ኤርትራ ንኢትዮጵያ ብሓሙሽተ ቀንዲ ዋኒናት ከሲሳታም ሚኒስትር ጉዳያት ወጻኢ ኤርትራ ፖሊሲታት ውድብ ብልጽግና ንሉዓላውነት ሃገራት ዝገስን ንዞባ ቀርኒ ኣፍሪካ ናብ ዘየቋርጽ ጎንፂ ዝደፍእን እዩ ክብል ብትሪ ኮኒንዎ እዩ በአንጻሩ መንግስቲ ኢትዮጵያ እቲ ክሲ መሰረት አልቦ ምዃኑ ብምግላጽ ፖሊሲኡ ኣብ ሰላማዊ ጉርብትናን ልምዓትን ዝተመስረተ ምዃኑ ይከራኸር ኤርትራ ኣብ ልዕሊ ኢትዮጵያ ነዞም ስዕቡ ሓሙሽተ ቀንዲ ክስታት መስሪት ኣላ ቀዳማይ ንሉዓላዊ መሬት ጎረባብታ ሃገራት ዝትንክፉ ምንቅስቓሳት ብምፍጻም ካልኣይ ብዝሕ ህዝቢ ከም ምኽንያት ወራር ብምጥቃም ንጎረባብታ ሃገራት ብምፍርራሕ ሳልሳይ ንሓይልታት ቁልጡፍ ደገፍ ወይ RSF ኣብ ውሽጢ ክልል ቤንሻንጉል ጉሙዝ ብምስልጣንን ሱዳንን ጎረባብታን ከይረጋግኣ ብምግባር ራብዓይ ምስ ሶማሊላንድ ብዝተገብረ ናይ ምርድዳእ ሰነድ ንሉዓላውነት ሶማልያ ብምግሃስ ሓምሻይ ነቲ መሰረታዊ ዓንዲ ሰላም ዝኾነ ውዕል ዶባት መግዛእቲ ዘመን ሸለል ምባልን ካብቶም ኣብ ቅድሚት ዝጥቀሱ ዋኒናትን እዮም ተባሂሎም እቲ ሓቀኛ ስጋት ውድብ ብልጽግና ንናይ ውሽጢ ዓዲ ፖለቲካዊ ህልውንኡ ክብል ንዞባዊ ምርግጋእን ኣህጉራዊ ሕግታትን ንመስዋዕቲ ከቕርብ ምድላዊኡ ክብል ሚኒስትር ጉዳያት ወጻኢ ኤርትራ ሓቢሩም ኢትዮጵያ ብወገና ናይ ወደብ ረብሓታታ ብሰላማዊ መንገዲ ብንግድን ብናይንካን ሓባን መትከል ጥራሕ ክትፈትሕ ከም ትደሊ ትገልጽ እዚ ድማ ምስ ሶማሊላንድ ዝተገብረ ስምምዕ ንንግድን ልምዓታዊ ምትእስሳርን ዝዓለመ እምበር ንሉዓላውነት ንምግሃስ ከም ዘይኮነ ምሕባራ እውን ዝዝከር እዮም ኣብ ውሽጣዊ ጉዳይ ሱዳን ጣልቃ ከም ዘይተኣቱ እቲ ጸገም ብሰላማዊ ዘተ ብሱዳናውያን ጥራሕ ክፍታሕ ከም ትድግፍ እውን መግላጻ ዝዝከር እዮም ዝኾነ ናይ ዶብ ይኹን ፖለቲካዊ ዘይምርድዳእ ብዲፕሎማስያዊ መስመርን ዞባዊ ትካላትን ማለት እውን ኢጋድ ሕብረት ኣፍሪካን ካልኦትን ኣቢልካ ንምፍታሕ ከም ተኣምን ገሊጻ እያ ጂኦፖለቲካዊ ውጥረት ቀርኒ ኣፍሪካ እናሓየለ ኣብ ዝኸደሉ ዘሎ እዋን ክልቲኦም ወገናት ዝተፈላለዩ መርገጽታት ሒዞም ይርከቡም ተዓዘብቲ ግና እቲ መፍትሒ ብዘተን ብዲፕሎማስን ጥራሕ ክኸውን ከም ዝግባእ የገንዝቡ ብምቕጻል ውድብ ናጽነት ትግራይ ብዛዕባ ማትሪክ ፈተናን ጉዳይ ምዕራብ ትግራይን ኣገዳሲ መጠንቀቕታ ኣመሓላሊፉም ውድብ ናጽነት ትግራይ ውናት ንምምስራት ናጻን ሉዓላዊትን ሃገረ ትግራይ ከም ዝቃለስ ብምግላጽ ኣብዚ ሕዚ እዋን ግን ህዝቢ ትግራይ መረበቱ ተመንዚዑ ልዕሊ 40 ሚእታዊት ግዝኣቱ ተሓዲጉ ብሚልዮናት ዝቑጸር ህዝቡ ተፈናቒሉን ኣብ ትሕቲ ኣጽነት ሓይልታት ወዲቑን ከቢድ ስቃይ ይሓልፍ ከም ዘሎ ሓቢሩም ምስዚ ተኣሳሲሩ ጉዳይ ምምላስ ሉዓላውነት ትግራይን ተመዛበላይ ህዝብናን ቀዳማይ ብሄራዊ ዋኒን ምዃኑ ብምሕባር ኣብዚ ጉዳይ ዝታኸስ ወይ ዘግልስ ዝኾነ ይኹን ኣካል ከም ዘይዕገስ ኣጠንቂቕሎም እቲ ኩሉ ዓይነት ግፍዒ ዕፅዋ በጀትን ነዳድን ዝጥቀም ዘሎ ጸላእ ሓይሊ ሕዚ እውን ንትግራይ ብሰራዊትን ኣጽዋርን ከቢቡ ናብ ውዑይ ኩናት ከኣቱ ይዳሎ ከም ዘሎ ውናት ገሊጹ ነዚ ንምክልኻል ዋልታን መከላኸልን ህዝቢ ዝኾነ ሓይልታት ምክልኻል ትግራይ TDF
بكل عينت عقمو كتناخر كم زقبا امنوتو قليزوم إذا متنخار زقن بسرعة تاوي تنابيب كان تأمامين كان بزقبر عقباب طرح كخون كم زخيلا جنزيبوم سراوي تقراي بدرون انت دبدب زيجفرون سقاي تمزابل تزخ حدون تلاخ تسألاتي حزي مدنا قرت مسيلوم نبعات حرقت يريو سلزلو هزبي بنقحات كك على دما صوي علوم بتوسخي اتياب اللعل تفتنت تمهارو عسر تخل تخفل تقارو زقبر زلو متقوال أكال نايتي سلاح تاوص انتت مخانو بمحبار تمهارونا كي تأقواقولو بيرو تمهرت تقراي زأنفتو بعلاو فتح تقباراو كخون لبوؤو عم حلالفهم نابزغص الزينا تنحلف تقراي زي تحوصتلو نحادور حز انح هقراو زيت ايتيوبيان زرزر تحزتون انتاي يمثل نلعلي 4 عامت استفالاليو مدلاوات كقبر صنحن بزوح جنزب زفسسلون هاجراو زته لعلي 4 شح تساتفتي اب تحت حد صلال بمئكاب لوم معالتي اب اديس ابابا بعلي جمير لوم نحدور حز صنح مدرخ زته نمقيار حق منغستن اتحاناصصا كللاتن حاويسو اب مسرتاو بوليتيكاو زعباتات تهاجر حبراو مرددا نمفتار مييت زغبرلو يكوان تتبحاله ملا حزب تግራይ ካብ አጀንዳ ምእካብ ጀሚሩ ክሳብ ፍጻመን ከይድ ዘተን ፍጹም ከይተሳተፈሉ ተሪፉዩ እዚ ድማ ኮነ ተባሂሉ ህዝብ ትግራይ ክግለልን ኣብ ዘይተረኸበሉ መድረኽ ጸላእቱ ኣብ ልዕሊኡ ዝደለይዎ አጀንዳ ክውስኑን ንምምችቻው ዝተገብረ ምዃኑ ግልጽ እዩ ክብሉ ተንተንቲ ይገልጹ ተቃወምቲ ውድባት ኣብቲ መስርሕ ኩሉ ዘጠቃለለ ብዘይ ምዃኑን ኣብ ኣተገባብራ ውሳነታቱን ዘለዎም ብርቱዕ ነቐፌታን ተቃውሞን ይገልጹ ኣለዉ የኢትዮጵያ ምክክር ኮሚሽን ዝበሃል ትካል እንታይ ይዕላሙ بحق استطاعشت كاليسون سلازي بتحق زتوهاو مانديت تايو حق منغستاو قدايات كرئيو والات فيدرال سرعتنا مستخخال من مخخارون كقبريو مخر حسارات كبيو ناي وسن ناي مننت حطوتات زملكتو كدهسسيو يدهسسيو زيوم كا عبيتي حق منغستاو حطوتات حق منغستين من محياشون حاويسو مالتي ززتي بوزي مانديت زتغبره اكل زخونه بوليتيكا بارتي نا ايتيوبيا حق منغستي نامن محياش نتግራይ وكيلو خقرب لزخونه بها اب تግራይ وكيل زي ولا بهر منغست زي ولا بهر تግራይ طرح اب ايتيوبيا ካልኦት ዝመረጽዎም ይሕመቅ ይጸብቅ بزي قدس ዝመረጽና يم زولዎም መንግስታት ኣለዎም ቶም ዝተመረጹ ዝተባሃሉ መንግስታት ወኪሎም ድላሚ ይግበሩ نا إثيوبيا سرعات مستخخال ويحق منغست من محياش نا يوصل يكون نا يمننت حطوتات مملاس زملكتجن ايكونن ببوليتيكا بارتيتات ولاتو بعلو 4 كيلو زطاشه غيزاو من محدارون نتግራይ كوكل زخيل قمنا يبلون قبولنت يبلون ولات غيزاو من محدار تግራይ وكيلو كمخاخر ليجيتيميت ايكونن ايخيلن تግራይ فريسكا أبز فرسة زتخلكايو مسلين حسكا نعوت مخورو كالي طفاتي أفزم حق منغستاون ولم زلنا قدات بحق منغستاو مسرح زملو سيوم ناي وسن حتى يخون ناي مننت حتى يخون ناي حق منغست من محياش قدا يخون بحق منغستاو مسرح زملة سنبر بكوميشن زملة سيكونا وي زفرسة كلل منغست زي ولو خلل زراي يبلون بزبل كيدي أودكتو زخون أكلات أخاخيبكا تماخي رئية زيجي رئية زبهل تخكل يكون انترح يكون كمود الناس زكا يدازي ما قد سألتا نايتي تقراي ناي مطفأ بروجكت يويل نايدان وصل ما قد سألتاي تأويجي جنوسايد تفتسمنا حازز قبرو زلو خيادوتات بناي بريتورياس من معنات كملوس زقبوه من كوميشن مملاس بحق منغستاو خيد خملوس زقبوه من كوميشن كوميتيتات مملاس زكاي دازي تخكل يكونن ليغالي تخكل يكونن مورالي اند بوليتيكال ون تخكل يكونن استغاغي كايدايو بونا زينوريو زلنا غدايو ناي تግራይ حيلتات بتحستو خنمرمرو يزغبنا زي بونا إلى خمريو زلنا سلازي ملو كنتصاق زغبوي ناي مخكر كوميشن زبحال كوميشن بوغن تግራይ نتግራይ وكيلو خصاتف زخيل زتمرصه قبولنت زلو منغست اسكع زيله من مخخار مودما حق منغست لاي ممحياش من مخار
ወይ ናይ ወሰን ጉዳይ ናይ ምውሳን ምምኽኻር ወይ ናይ ተመዛበልቲ ጉዳይ ናይ ምምላስ ዘይ ምምላስ ምምኽኻር ናይ መንነት ናይ ሪፈረንደም ከምዚኦም ዝኣመሰሉ ዓበይቲ ጉዳያት ክትመክር ተኾይና ትግራይ መንግስቲ ክህሊ ኣለዎ ዝተመረፀ መንግስቲ ናይ ፕሪቶሪያ ስምምዕነት ብምልኣት ናይ ምፍጻም ግዴታ ዘሎ ጊዜያዊ ምምሕዳር እዩ ምዝ ጊዜያዊ ምምሕዳር እዚ ምዝርራብ ዝከኣል ብዛዕባ ናይ ፕሪቶሪያ ስምምዕነት ኣብ ፕሪቶሪያ ስምምዕነት ድማ ዘለው ዓበይቲ ማንዴታት ናይ ጊዜያዊ ምምሕዳር እቲ ስምምዕነት ምፍጻም ተመዛበላይ ምምላስ ናብ መረፃ ምሽጋር ሰላምን ጸጥታን ምኽባር ካብዚ ዝዘለለ ብሄራዊ ዋኒናት ናይ ምውሳን ስልጣን ዘለዎ ጊዜያዊ ምምሕዳር የለን መጻኢ ናይ ትግራይ ዝምልከት ናይ ምምኻር ይኹን ናይ ምውሳን ስልጣን ዘለዎ ጊዜያዊ ምምሕዳር ይኹን ካልእ ሓይሊ የለን ዋላ ሓደ ትግራይ ክውክል ዝኽእል ሌጂቲሜት ኣካል የለን ሰራዊት ይውክሎ ጊዜያዊ ምምሕዳር ይውክሎ ውድባት ይውክሉ ዝኾነ ኣካል መጻኢ ትግራይ ዝምልከት ኮፍ ኢሉ ምስ ኢትዮጵያ ዘቲ ክውስን ዝኽእል ዋላ ሓደ ኣካል የለን ዝተመረፀ መንግስቲ ይኽህልየና ዘሎ ስለዚ በዚ ክረአ ዘሎ ምስቲ ናይ ኮሚሽን ዝምልከት ብኮሚሽን ሃገራዊ ዘተ ኢትዮጵያ ዝተዳለወ ዝመድረኽ ንሓደ ወርሒ ሙሉእ ከም ዝጸንሕ ትጽቢት ይግበር ቀዳማይ ሚኒስትር አብይ አሕመድ ነቲ መድረኽ ብምኽፋት ኣመልኪቱ ኣብ ዘመሓላልፎ መልእኽቲ እቲ ዘተ ኢትዮጵያውያን ንሃገሮም ካብ ግጭት ወፂኦም ብዘተ ካንጽዋ ዘኽእል ታሪኻዊ ዕድል ምዃኑ ገሊጹ ምኽሪ ሓደ ትህት ምድሪ ምኽሪ ክልተ ልዕሊ ምድሪ ምኽሪ ሰለስተ ዘርኢ ምድሪ ይላል ትግራይ የአንድ ሰው ምክር ከምድር በታች እንደተቀበረ ነገር ነው ዋጋ የለውም የሁለት ሰው ምክር ግን ከምድር በላይ ነው ይታያል የሶስት ሰው ምክር ግን ምርጥ ዘር ነው ይበቅላል ይለመልማል በስታችሁ ምከሩ ይላሉ ይህንን የትግራይ አባባልና ምክር ተቀብለን አሜሪካኖች 55 ሰው ጠርተው ለመቶ ዓመታት የሚቆይ ኮንስቲቲዩሽን የገነቡ ቢሆንም ትግራዮች ከአንድ ሰው የሁለት ሰው ከሁለት ሰው የሶስት ሰው ምክር ይሻላል ስለሚሉ 4000 ሰው ሰብስበናል ክቡራት ተኸታተልቲ መደብ ዜና ግዕዝ ቲቪ ንሎሚ ዘዳሉናዮም ዕለታዊ ፍጻመታት ኣብ ዝንዛዝም ኣብ ዝቕጽል ብኻልእ ርዕሰ ጉዳይ ክሳብ ንራኸብ ሰላም ግዕዝ ቲቪ ልሳን ህዝቢ